ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሰዓት 9 ኣኺሉን ሎሚ ረቡዕ 26 ጥቅምቲ ዝተዳለዉ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ብኽብሪ ዝዕድም ለዋም ተኽላይ። ፈለማ ኣርእስተ ዜና። ሕማም ዓሶ ንምውጋድ ምውሓስ ከባብያዊ ጽሬት ዓቢ ኣድህቦ ክወሃቦ ሚኒስትሪ ጥዕና ጸዊዑ። ኣብ ንኡስ ዞባ ሽዕብ ኣብ ምሕደራን መሪሕነትን ዘተኮረ ስልጠና ንመንእሰያት ተዋሂቡ። ኣብ መደበር ጥዕና ግላስ ዝወሃብ ኣስተምህሮታት ኣብ ምብራኽ ጥዕናዊ ንቕሓት ዓቢ ኣበርክቶ ይገብር ኣሎ። ቅልውላው ሓውሲ ደሴት ኮርያ መሊሱ ክኸርር ከም ዝኽእል ተኣሚቱ። ኤውሮጳዊ ሕብረት ትፋእ በከልቲ ጋዝ ንምጉዳል ዘውጽኦ እማመ ክሰምር ከም ዘይክእል ተሓቢሩ። ኣብ ፊሊፒንስ ዝተኸስተ 6.4 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። ናብ ዝርዝሩ ክንሰግር፣ ሕማም ዓሶ ንምውጋድ ጎኒ ጎኒ እቲ ናይ ፍወሳ መደባት ምውሓስ ከባብያዊ ጽሬት ካብ ቀንዲ ሜላታት ምክልኻል ስለ ዝኾነ ዓቢ ኣድህቦ ክወሃቦ ሚኒስትሪ ጥዕና ጸዊዑ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ሕማም ዓሶ ንምውጋድ ሕብረተሰብ ኣብ ከባብያዊ ጽሬት ጸቒጡ ክነጥፍ ኣብ ሚኒስትሪ ጥዕና ወኪል ፕሮግራም ምቁጽጻር ሕማም ዓሶ ኣቶ ኣማን ጎይትኦም ጸዊዑ። ንኩነታት ሕማም ዓሶ ኣብ ሃገርና ኣመልኪቱ ምስ ኤሪና ኣብ ዘካየዶ ቃለ መሕትት ኣቶ ኣማን፣ ኣብ 1998 ተርእዮ እቲ ሕማም 280,000 ዝነበረ፣ ኣብ 2021 ናብ 44,000 ከም ዝጎደለ፣ ኣብ 1998 ኣስታት 400 ዝነበረ በቲ ሕማም ዝስዕብ መጠን ሞት ድማ ኣብ 2021 ናብ ኣርባዕተ ከም ዝወረደ ብምሕባር፣ እዚ ግን ዘዛኒ ክኸውን ከም ዘይግባእ ኣነጺሩ። ሕማም ዓሶ ኣብ ሃገርና ብዝያዳ ንነፍሰ ጾራት፣ ሓራሳትን ትሕቲ 5 ዓመት ህጻናትን ከም ዘጥቅዕ ዝጠቐሰ ኣቶ ኣማን፣ ብርቱዕ ረስኒ፣ ቁሪ ቁሪ፣ ሕማም ርእሲ፣ ምንቅጥቃጥ ሰብነት፣ ምዕጻው ሸውሃት፣ ምርሃጽ፣ ቅርጥማት መላግቦታት፣ ተምላስን ምዕርዓር ኣፍን ዘጠቓልል ምልክታት ስለ ዘለዎ፣ ዜጋታት ካብዚ ምልክታት እዚ ምስ ዝስምዖም ናብ ዝቐረበ ትካል ጥዕና ክኸዱ ተላብዩ። ሕማም ዓሶ በቲ ኣንስተይቲ ጣንጡ ካብቲ ሕሙም ሰብ ናብቲ ጥዑይ ሰብ ተመሓላልፍ ማለት እዩ። መዓስ እያ ተመሓላልፍ? ንምንታይ እያ ተመሓላልፍ ንብል ከለና፣ ሕጂ ኩሉ ግዜ እታ ጣንጡ ንክትምገብ እያ። እቲ መጀመርያ ናብ ሰብ ክትነክስ ከላ ክትምገብ እያ ትኸይድ፣ እንቋቑሖ ክትፈሪ። ሽዑ ምስ ሰብ ክትምገብ ደም ትወስድ ማለት እዩ፣ ንኣካላታ ንመግቢ። ነቲ ሰብ ክትነክሶ ከላ ግን ደም ኣይኮነን ትህቦ፣ ስፖሮዞይት ዝበሃል ምራቕ እያ ትህቦ። ሽዑ እቲ ሰብ ይሓምም ማለት እዩ። ብርቱዕ ተምላስ እንድሕር ኮይኑ፣ ተመላላሲ ተምላስ እንተኾይኑ፣ እዚ ሰብ እዚ እንታይ እዩ? ኣብቲ ብርቱዕ ሕማም ዓሶ ንብሎ ኣብኡ በጺሑ ኣሎ ማለት እዩ። ካልኣይ፣ ባዕሉ ደው ክብል እንድሕር ዘይክእል ኮይኑ፣ ብሰብ ደገፍ እንድሕር ዘድልዮ ኮይኑ፣ እዚ እንታይ እዩ? ኣብቲ ብርቱዕ ሕማም ዓሶ ኣትዩ ኣሎ ማለት እዩ። እዚ ዓበድበድ ምስ ዝብል፣ እዚ ሸበድበድ ምስ ዝብል፣ ኮማ ምስ ዝኣቱ ማለት እዩ። ናይ መጨረሻ ሲ ኮማ ዘይቆጻጸረሉ ዝኣቱ፣ እዚ እንታይ እዩ? ካብቲ ምልክታት ሕማም ዓሶ ከበድቲ ንብሎም ማለት እዩ። ሚኒስትሪ ጥዕና ነቲ ሕማም ንምክልኻልን ንምፍዋስን ዓመት መጸ ዓበይቲ መደባት ከም ዘበግስ፣ ብኡ መሰረት ድማ ኣብ 2021 ኣብ ዞባታት ጋሽ ባርካ፣ ደቡብን ሰሜናዊ ቀይሕ ባሕርን ኣብ ልዕሊ 150,000 ኣባይቲ ጸረ ጣንጡ መድሃኒት ክንጸግ እንከሎ፣ ኣብ ዞባታት ዓንሰባ፣ ደቡብ፣ ጋሽ ባርካ፣ ማእከልን ሰሜናዊ ቀይሕ ባሕርን ድማ ልዕሊ 2 ሚልዮን ናምስያ ከም እተዓደለ ሓቢሮም። ኣብ ሚኒስትሪ ጥዕና ወኪል ፕሮግራም ምቁጽጻር ሕማም ዓሶ ኣቶ ኣማን ጎይትኦም ኣብ መወዳእታ፣ ተጠቃምነት ናምስያ ገና 50 ሚእታዊት ስለ ዘሎ፣ ህዝቢ ንቕሓቱ ክብ ኣቢሉ ተጠቃምነቱ ከዕብን ግቡእ ኣጠቓቕማ ከዘውትርን ኣዘኻኺሩ። ሃማመተኤ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ሽዕብ ንዝነጥፉ 50 መንእሰያት ሰራሕተኛታት ስልጠና ምሕደራን መሪሕነትን ወዲቡ። ግዝያዊት ሓላፊት ሃማመተኤ ኣብቲ ንኡስ ዞባ መንእሰይ ኣፍራሕ መሓመድ ዓሊ ኣብ ዘቕረበቶ ጸብጻብ፣ እቲ ንሓደ ሰሙን ዝቐጸለ ስልጠና ኣብ ምህናጽ ጋንታ፣ ኣምር ምሕደራን መሪሕነትን፣ ምብህሃል ግርጭታትን ኣፈታትሓኡን፣ ከምኡ'ውን ኣብ ተራ ካድራት ኣብ ምህናጽ ሃገርን ኣበርክቶ ደቂ ኣንስትዮ ኣብ ምሕደራን መሪሕነትን ዘተኮረ ምንባሩ ጠቒሳ፣ ሰልጠንቲ ንዘርኣይዎ ተገዳስነት ሞጊሳ። ኣብ ጨንፈር ሃማማተኤ ዞባ ሰሜናዊ ቀይሕ ባሕሪ ሓላፊ ምክትታል ውዳቤታት መንእሰይ ሳልሕ ኣሕመድ ብወገኑ፣ ዕላማ እቲ ስልጠና ኣብ ምሕደራን መሪሕነትን ዝጸንሖም ኣፍልጦ ብምዕሟቕ ንሕብረተሰቦም ዓጸፋ ኣበርክቶ ክገብሩ ምዃኑ ብምጥቃስ፣ ሰልጠንቲ ንዝቐሰምዎ ፍልጠት ናብ መዛንኦም ንምስግጋር ብዕቱብ ክሰርሑ ኣዘኻኺሩ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ድማ፣ ምሕደራን መሪሕነትን መንእሰያት ክዓጥቅዎ ዘለዎም ኣገዳሲ ጥበብ ምዃኑ ጠቒሱ፣ ተመሳሳሊ ስልጠናታት ክድፍኣሉ ተላብዩ። ኣብ መወዳእታ፣ ንሰልጠንትን ፍሉይ ኣበርክቶ ንዝገበሩን ወረቐት ምስክርን ምስጋናን ተዋሂቡ። ኣብ መደበር ጥዕና ግላስ ዝወሃብ ኣስተምህሮታት ኣብ ምብራኽ ጥዕናዊ ንቕሓት ነበርቲ ዓቢ ኣበርክቶ ይገብር ኣሎ። ወኪል ኤሪና ሰመረ እዮም ዝለኣኾ ትሕዝቶ ሊድያ ተኽለማርያም። ኣብ መደበር ጥዕና ግላስ ንኡስ ዞባ ሓጋዝ ጎኒ ጎኒ ዝወሃብ ሕክምናዊ ኣገልግሎት ብሰብ ሞያ ዝካየድ ጥዕናዊ ጎስጓሳት ንቕሓት ነበርቲ ክብ ኣብ ምባል ዓቢ ኣስተዋጽኦ ከም ዘለዎ ተሓቢሩ። ሓላፊ እታ መደበር ተሓጋጋዚ ነርስ ዮናስ ሃብተማርያም ንኤሪና ኣብ ዝሃቦ ሓበሬታ፣ መዓልታዊ ብስሩዕ ዝህብዎ ጥዕናዊ ኣስተምህሮታት ተመሓላለፍቲ ሕማማት ብምክልኻል ጥዕና ሕብረተሰብ ኣብ ምውሓስ ዝምስገን ኣበርክቶ ይገብር ከም ዘሎ ገሊጹ። ኣስተምህሮ ጥዕና ሂብና ኢና፣ ድሕሪኡ ንሕሙማትና ንጅምር። እዚ ኸኣ ብስሩዕ ኣብ ነፍሲ ወከፍ መዓልቲ ተረኛ ተመዲብሉ ብኣባላት ኣርእስቲ እንዳሓዝካ መዓልታዊ ጎስጓስ ይካየድ። ኣብ ህዝቢ ኸኣ ብመንጽሩ ጽቡቕ ዝኾነ ውጽኢት የርኢ ኣሎ። ተሓጋጋዚ ነርስ ዮናስ ኣስዒቡ፣ ከም ውጽኢት ናይቲ እናበረኸ ዝመጸ ኣፍልጦን ንቕሓትን፣ ምቁጽጻር ድሕነት ኣደን ህጻንን 90 ሚእታዊት፣ ሸፈነ ክታበት ህጻናት 100 ሚእታዊት፣ ተጠቃምነት ኮም ዝመርሖ ከባብያዊ ጽሬት ልዕሊ 94 ሚእታዊት፣ ምስ መጻምድተን መጺኤን ናይ ዝምርመራ ነብሰ ጾራት ድማ 40 ሚእታዊት ከም ዝበጽሐ ኣብሪሆም። ኣብ እዚ ሽፋን ትካል ጥዕናና ዳርጋ ደገ ትሓርስ ሰበይቲ ወይ ከኣ ደገ ትሓርስ ኣደ የላን ኢልና ኢና ንድምድም። ብሚእታዊት ክርኢ ልዕሊ 90 ሚእታዊት ኣብ ትካላት ጥዕና እየን ዝሓርሳ፣ ኣባና ይኹን ካባና ወጻኢ ማለት እዩ። ፍርቀን ንኸረን ዝኸዳ ኣለዋ፣ ፍርቀን ንሓጋዝ ዝኸዳ ኣለዋ። ካብ ካልእ ካብ በዓል በጎ ከኣ ናባና ዝቐርበን ከኣ ናባና ዝመጻ ኣለዋ ማለት እዩ። 12 ሚእታዊት ካብዚአን ኣብዚ ትካል ጥዕና ዝሓረሳ፣ 12 ሚእታዊት ኣብ መጸበዪ ሓራሳት ዝሓረሳ ኣዴታት እየን። ከምኡ ድማ ወፍሪ በጺሕካ ምምላስ ከኣ ነካይድ ኢና። ኣብ ነፍሲ ወከፍ ክልተ ወርሒ ኣብ ኢዳመር፣ ኣብ እንጪናቕ፣ ኣብ ፋራላባ ዝበሃል ሰለስተ ነቑጣታት ኣለዋና። እዚአን ከኣ ኣብ ነፍሲ ወከፍ ክልተ ወርሒ ወፍሪ ክታበት በጺሕካ ምምላስ ነካይደለን ኢና። ኣብዚ ክንከይድ ከለና ክታበት ንህብ፣ ቫይታሚን ንዕድል። እዚ ክንሪኦ ከለና ኣብ ትካል ጥዕናና ካብ ዝዕመሙ ስራሓት እቲ 50 ሚእታዊት ብወፍሪ ክታበት ኢና ንዓሞ፣ ናይ ብወፍሪ በጺሕካ ምምጻሕ፣ በጺሕካ ምምላስ ኢና ንዓሞ ናይ ክታበት ማለት እዩ። ኣብ ከባብያዊ ጥዕና ክንርኢ ከለና ብሓፈሻ 94.3 ሚእታዊት ሸፈነ ዘለዎ ተጠቃምነት ኣለና ኣብዚ ግዜ እዚ ማለት እዩ። ሽቓቕ ዘይሰርሑ ዳርጋ የለውን ኢልና ክንዛረብ ንኽእል። ኣብ ተጠቃምነት ግን ቁሩብ ስክፍታ ኣለና፣ 94.3 ሚእታዊት ተጠቃምነት ኣሎ ማለት እዩ። ምስ ዝነበረ ጥሉል ክራማት ተርእዮ ዓሶ ሓሓሊፉ የጋጥም ከም ዘሎ ጠቒሱ ድማ፣ ነበርቲ ምልክታት ናይቲ ሕማም ምስ ዝስምዖም ተቐላጢፎም ናብ ትካል ጥዕና ክመጹ ብምዝኽኻር፣ ወፈራታት ጽሬት ከባብን ምጥርናፍ ዓድታትን ብሰፊሑ ክድፍኣሉ ተላብዮም። ኣብ ዓሶ እንተሪእና፣ ሽዱሽተ ወከልቲ ጥዕና ዓዲ ኣለውና፣ ንዓሶ ሓገዝትና ማለት እዩ፣ ከም ኣጋር ሓካይም ዘገልግሉ ኣብ ነፍሲ ወከፍ ዓዲ። ለብዘበን ዝረኸብናዮም ዓሶ ክረአ ከሎ፣ ሓደ ብኣጋር ሓኪም፣ 10 ከዓ ብትካል ጥዕና ረኺብና ኣለና፣ 11 ጠቕላላ። ካብዚኦም 11 እቲኦም ሓሙሽተ ናትና ናይ ዓድና ዓሶ ክኾኑ ከለዉ፣ እቲኦም ሽዱሽተ ግን ካብ ካልእ ዝመጹና እዮም ማለት እዩ። ክንክን ቅድሚ ሕርሲ ንዝመጻ ኣዴታት ከኣ ን127 ኣዴታት ነፍሲ ወከፈን ሓሓደ ላሙስያ ሒዘን ንገዘን ከም ዝኸዳ ተገይሩ ማለት እዩ። ዘይምጥርናፍ ህዝብታትሲ ኣሸጋሪ እዩ ኣብዚ ዓዲ። እቲአን ተጠኒፈን ዘለዋ ዝበሃላ እዚአን ኣብዚ ከባቢ ጽርግያ ዘለዋ ጥራሕ ደኣ እየን እምበር፣ ፋሕፋሕ ዝበለ ነፍሲ ወከፍ ሰብ ኣብ ገዝኡ ስለ ዝኾነ፣ ናይ እንጪናቕ፣ ናይ ለንሽያ፣ ናይ ግዳና ዘይምጥርናፍ ህዝብታት ከኣ ኣብ ስራሕና ኣጸጋሚ እዩ። ንክንቆጻጸሮ እቲ ህዝብናስ ብጣዕሚ የሸግረና። መደበር ጥዕና ግላስ ንኣስታት 7000 ነበርቲ ምምሕዳራት ከባቢ ግላስ፣ እንጭናቕን ኢዳምርን ኣገልግሎት ትህብ። ኣብ ንኡስ ዞባ ተሰነይ ኣብ ኣብያተ ትምህርቲ ዝካየድ ንጥፈታት ምግራብ ቀጻሊ ናብዮትን ክንክንን ስለ ዝግበረሉ ጽቡቕ ውጽኢት ተረኺብዎ። ርእሰ መምህር ቤት ትምህርቲ ማእከላይን ካልኣይን ደረጃ ሳግም መምህር ተኪኤ መድሃኔ ንኤሪና ኣብ ዝሃቦ ሓበሬታ፣ ኣብ ውሽጢ ቀጽሪ እታ ቤት ትምህርቲ ተተኺሉ ዘሎ ኣስታት 2000 ኣግራብ ውጽኢት ውሁድ ጻዕሪ ተምሃሮ፣ መምህራንን ኣካላት ሕርሻ፣ ወለድን ምምሕዳርን ምዃኑ ብምጥቃስ፣ ሳላ ዝተገብረሉ ክትትል ኣብ ጽቡቕ ደረጃ ከም ዝበጽሐ ገሊጹ። ሞያዊ ምኽሪ ክኢላታት ሕርሻ ኣብቲ ናይ ምግራብ ንጥፈታት ዓቢ ኣስተዋጽኦ ከም ዝገበረ ዝሓበረ መምህር ሃብቶም ተስፋይ ብግደኡ፣ እቲ ኣግራብ ኣብ ርእሲ እቲ ነታ ቤት ትምህርቲ ሂብዎ ዘሎ ግርማን ጽላልን ኣብ መስርሕ ምምሃርን ምስትምሃርን ምቹእ ባይታ ከም ዝፈጠረ ብምጥቃስ፣ መደበር ፈልሲ ባሮንቶን ኩሎም ናይ ስራሕ መሻርኽትን ንዝገበርዎ ምትሕብባር ሞጊሱ። ማእከላይን ካልኣይን ደረጃ ቤት ትምህርቲ ሳግም ኣብ መደባት ሓምላይ ክለብ ብኣብነት ካብ ዝጥቀሳ ኣብያተ ትምህርቲ ኮይና፣ ኣብ 2013 ንሽልማት ከም ዝበቕዐት ዝዝከር እዩ። ዝስዕብ ዜና ወጻኢ ምክትታል ክትቅጽሉ ድማ ደጊምና ብኽብሪ ንዕድም። ኣብ ዜናታት ወጻኢ፣ ሰሜን ኮርያ ሓድሽ ኒውክሌሳዊ ፈተነ እንተካይዳ፣ ኣብ ልዕሊኣ ወታደራዊ ስጉምቲ ክወስዳ ምዃነን ኣሜሪካ፣ ደቡብ ኮርያን ጃፓንን ኣጠንቂቐን። እተን ሃገራት ነዚ መጠንቀቕታ እዚ ዘመሓላለፋ፣ ሎሚ 26 ጥቅምቲ ኣብ ጃፓን ኣብ ዘካየድኦ ናይ ላዕለዎት ሰብ መዚ ርክብ እዩ። ሰሜን ኮርያ ሻውዓይ ኒውክሌሳዊ ፈተነ ንምክያድ ትሸባሸብ ከም ዘላ ዝጠቐሳ እተን ሃገራት፣ ተግባራዊ እንተኾይኑ፣ ቀጥታዊ ወታደራዊ ምላሽ ከም ዝህባሉ ኣፍሊጠን ኣለዋ። ኣቐዲማ ሽዱሽተ ግዜ ፈተነታት ኒውክሌር ዘካየደት ሰሜን ኮርያ፣ ድሕሪ 2017 ነቲ ኣጽዋር ከም ዘይፈተነቶ ይግለጽ። ኣሜሪካ ምስ ደቡብ ኮርያ ሓቢራ ተካይዶ ዘላ ወታደራዊ ልምምዳት ጸጥታዊ ስግኣት ከም ዝፈጥረላ እትኸስስ ሰሜን ኮርያ፣ ሉዓላውነታ ንምውሓስ ኒውክሌሳዊ ፈተነ ክተካይድ ከም ትኽእል እያ ክተጠንቅቕ ጸኒሓ። እዚ ሓድሽ ምዕባለታት ፈኸም ክብል ንዝጸንሐ ቅልውላው ሓውሲ ደሴት ኮርያ ነዳዲ ከይውስኸሉ ስግኣት ሓያሎ ወገናት ኮይኑ ኣሎ። ቻይና እናኸረረ ዝመጽእ ዘሎ ቅልውላው ሓውሲ ደሴት ኮርያ ንምህዳእ ዘተ ከተካይድ ጸዊዓ ኣላ። ኤውሮጳዊ ሕብረት መጠን ትፋእ በከልቲ ጋዝ ንምጉዳል ኣውጺእዎ ዘሎ ሓድሽ እማመ ክሰምር ዘሎ ተኽእሎ ጸቢብ ምዃኑ ክኢላታት ኣሚቶም። እቲ ሕብረት ተሓዳሲ ጸዓት ብምድንፋዕ ንመጠን ትፋእ በከልቲ ጋዛት ክሳብ 2030 ብኣስታት 50 ሚእታዊት ንምጉዳል እዩ ውጥን ኣውጺኡ ዘሎ። ይኹን እምበር፣ ኣብ ኣህጉር ኤውሮጳ ተፈጢሩ ብዘሎ ከቢድ ሕጽረት ጸዓት፣ እቲ ሕብረት ካብ ተጠቃምነት ከሰል ብቐሊሉ ክናገፍ ከም ዘይክእል እዮም ክኢላታት ዝገልጹ ዘለዉ። ሓያሎ ሃገራት ጠንቂ ክሊማዊ ነውጽን ጥዕናዊ ጸገማትን ኮይኑ ንዘሎ ትፋእ በከልቲ ጋዛት ንምንካይ ዝወሰንኦ ዘለዋ ናይ ግዜ መቓን ተኸሲቱ ምስ ዘሎ ቁጠባዊ ቅልውላው ዝሳነ ከም ዘይኮነ እዮም እቶም ክኢላታት ብተወሳኺ ዝሕብሩ። ኣብ ኤውሮጳ ተኸሲቱ ዘሎ ሕጽረትን ናህሪ ዋጋ ጸዓትን፣ ብፍላይ ኣብ ልዕሊ እተን ብቁጠባ ዝበልጸጋ ሃገራት ከቢድ ቁጠባዊ ተጽዕኖ ፈጢሩ ከም ዘሎ እዩ ዝግለጽ። ኣብቲ ኣህጉር ኣጋጢሙ ዘሎ መጠን ቁጠባዊ ዝቕባበ ኣብ ዝመጽእ ዓመት ናብ ኣስታት 13 ሚእታዊት ክድይብ ስለ ዝኽእል፣ ተፈጢሩ ዘሎ ቅልውላው መሊሱ ከይብእስ ስግኣት ኣሎ። እዚ ከምዚ ኢሉ እንከሎ፣ ኣብ ኣውስትራልያ መጠን ዝቕባበ ናብ ልዕሊ 7.3 ሚእታዊት ከም ዝዓረገ፣ እዚ ድማ ኣብታ ሃገር ኣብ ውሽጢ 32 ዓመታት እቲ ዝኸፍአ ምዃኑ ይግለጽ ኣሎ። ብሰንኪ እቲ ቁጠባዊ ተርእዮ፣ ብፍላይ ኣብ መንበሪ ገዛ፣ መግብን ጸዓትን ዝተራእየ ልዑል ናህሪ ዋጋታት ኣብ ልዕሊ ህዝቢ ከቢድ ጸቕጢ ፈጢሩ ከም ዘሎ ጸብጻባት ሓቢሮም። መንግስቲ ኣውስትራልያ ነቲ ክስተት ንምቅላል ዕቱብ ስጉምትታት ከም ዝወስድ እዩ ኣፍሊጡ ዘሎ። ሎሚ 26 ጥቅምቲ ኣብ ሰሜናዊ ሸነኽ ፊሊፒንስ ዝተኸስተ 6.4 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ብውሕዱ 26 ሰባት ከም ዝቖሰሉን ኣብ ትሕተ ቅርጺ ዕንወት ከም ዝወረደን ሰብ መዚ ፊሊፒንስ ሓቢሮም። ድሕሪ እቲ ቀዳማይ ምንቅጥቃጥ ዝተኸስተ ድሕረ ምንቅጥቃጣት ነቲ ክሳራታት ክብ ከም ዘበሎ እዮም እቶም ሰብ መዚ ብተወሳኺ ዘረድኡ። ፊሊፒንስ ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፊያዊ ከባቢታት ከም እትርከብ ዝጠቕሱ ጸብጻባት፣ ኣብታ ሃገር ኣብ ዝሓለፈ ወርሒ ሓምለ ብዘጋጠመ 7 ሬክተር ዝተዓቀነ ምንቅጥቃጥ ዓሰርተታት ሰባት ከም ዝሞቱ ይሕብሩ። መንግስቲ ኣሜሪካ ኣብ ልዕሊ ኒካራግዋ ዘካየዶ ጸቕጥን ዝውስኖ ዘሎ እገዳታትን ግሉጽ መርኣያ ናይቲ ዝኽተሎ ፖሊሲ ምዃኑ ተንተንቲ ህሉው ኩነታት ገሊጾም። እዚ ዝተሓበረ ትማሊ 24 ጥቅምቲ መንግስቲ ኣሜሪካ ብምስምስ ዲሞክራሲ ብፕሬዚደንት ዳንኤል ኦርቴጋ ንዝምራሕ መንግስቲ ኒካራግዋ ንምድኻምን ጸቕጢ ንምፍጣርን ኣብ ልዕሊ ኢንዱስትሪ ወርቂ እታ ሃገር ሓድሽ እገዳታት ድሕሪ ምጽንዑ እዩ። ቤት ጽሕፈት ሃገራዊ ግምጃ ኣሜሪካ ኣብ ዘውጽኦ መግለጺ፣ ኣብ ልዕሊ ኣገደስቲ ጽላታት እታው ወሰንቲ ጥረ ነገራትን ላዕለዎት ሰብ መዝን ኒካራግዋን ቁጠባ እታ ሃገርን ንምድኻም ዝዓለመ ስጉምትታት ከም እተወስደዩ ብወግዒ ኣፍሊጡ። ብዘይካዚ መንግስቲ ኣሜሪካ ኣብ ልዕሊ ሰብ መዚ ኒካራግዋን ኣባላት ስድራኦምን ናይ ምንቅስቓስ እገዳ ከም ዝወሰነ ሓቢሩ ኣሎ። እዚ ስጉምትታት እዚ መቐጸልታ ናይቲ ኣሜሪካ ኣብ ልዕሊ ተጻረርቲ ክትብል እትገልጸን ሃገራትን መንግስታትን ናይ እተካይዶ ተጽዕኖን ማሕንቖታትን ምዃኑ እዮም ተንተንቲ ህሉው ኩነታት ዝገልጹ ዘለዉ። ፕሬዚደንት ኦርቴጋ ኣብ ዝሓለፈ ወርሒ ሕዳር ብዓብላሊ ድምጺ ከም እተመርጸ ጸብጻባት ይጠቕሱ። ኣብ ህንዳዊት ከተማ ኒው ደልሂ ብምኽንያት ዓመታዊ ዝጽንበል ሃይማኖታዊ በዓል ዲዋሊ ብዝተተኮሰ ርችታት ብከላ ኣየር ብልዑል መጠን ከም ዝዛየደ ተቓሊሑ። ትማሊ 25 ጥቅምቲ መጠን ብከላ ኣየር ካብቲ ቅድሚኡ ዝነበረ መዓልታት ብሰለስተ ዕጽፊ ከም ዝወሰኸ ሰብ መዚ ምክትታል ኣከባቢ እታ ሃገር ሓቢሮም። ምምሕዳር ከተማ ኒው ደልሂ ኣብዚ ወርሒ ጥቅምቲ መሸጣን ተጠቃምነትን ርችታት ዝእግድ ሕጊ እኳ እንተውፅአ፣ ልዕሊ 20 ሚልዮን ነበርቲ እታ ከተማ ብምኽንያት እቲ በዓል ብዝሒ ዘለዎ ርችት ከም ዝተኮሳይን ማዕከናት ዜና ኣቃሊሐን። ምስ ኒው ደልሂ ኣብ ዘዳውባ ክፍላተ ሃገር መሬት ሕርሻ ንምስፋሕ ዝካየድ ምቅጻል ቁጥቋጥ ነቲ ብከላ ከም ዘጋድዶ እዮም ምስቲ ጉዳይ ቅርበት ዘለዎም ዝሕብሩ። ከተማ ኒው ደልሂ ብብከላ ኣየር ብቐዳምነት ካብ ዝጥቀሳ ከተማታት ዓለም ምዃና እዩ ዝግለጽ። ብከላ ኣየር ንከተማ ኒው ደልሂ ከቢድ ቁጠባዊ ክሳራታት ከም ዘስዕበላ እኳ ክግለጽ እንተጸንሐ፣ መንግስቲ ህንዲ ንምቁጽጻሩ ዝወስዶ ስጉምትታት ዛጊድ ፍረ ከም ዘይተረኽቦ እዮም ክኢላታት ዓውዲ ዝሕብሩ። ኣብ ከተማ ካምፓላ ኡጋንዳ ኣብ ዝርከብ ቤት ትምህርቲ ዓይነ ስውራን ብዘጋጠመ ዛጊት ጠንቁ ዘይተነጸረ ሓደጋ ባርዕ 11 ተምሃሮ ከም ዝሞቱ ንሰብ መዚ ትካላት ጥዕናን ኣሃዱታት መጥፋእቲ ሓውን ብምጥቃስ ማዕከናት ዜና ኣቃሊሐን። በቲ ናይ ትማሊ 25 ጥቅምቲ ኣብ ዘውግሐ ለይቲ ዘጋጠመ ሓደጋ ካልኦት ሓያሎ ተምሃሮ ብዝወረዶም ኣካላዊ ማህሰይቲ ኣብ ሆስፒታላት ተዓቂቦም ከም ዘለዉ ተገሊጹ። ጠንቂ እቲ ሓደጋ ይምርመር ከም ዘሎ እዩ ፖሊስ ኡጋንዳ ኣብ ዘውጽኦ መግለጺ ኣፍሊጡ ዘሎ። ኣብ ኡጋንዳ ኣብ ልዕሊ ኣካላዊ ስንክልና ዘለዎም ተምሃሮን ዝመሃሩለን ኣብያተ ትምህርቲ ተመሳሳሊ ሓደጋታት ከጋጥም እዚ ናይ ፈለማ ከም ዘይኮነ እዮም ጸብጻባት ዘነጽሩ። መንግስቲ ኡጋንዳ በቲ ሓደጋ ብዘጋጠመ ሰብኣዊ ክሳራ ዝተሰምዖ ሓዘን ብምግላጽ ገበናዊ መርመራታት ክካየድ ትእዛዝ ከም ዝሃበ ማዕከናት ዜና እታ ሃገር ኣቃሊሐን። ዜና ቅድሚ ምዝዛምና ኣርእስታት ክነዘኻኽረኩም። ሕማም ዓሶ ንምውጋድ ምውሓስ ከባብያዊ ጽሬት ዓቢ ኣድህቦ ክወሃቦ ሚኒስትሪ ጥዕና ጸዊዑ። ኣብ ንኡስ ዞባ ሽዕብ ኣብ ምሕደራን መሪሕነት ዘተኮረ ስልጠና ንመንእሰያት ተዋሂቡ። ኣብ መደበር ጥዕና ግላስ ዝወሃብ ኣስተምህሮታት ኣብ ምብራኽ ጥዕናዊ ንቕሓት ዓብዪ ኣበርክቶ ይገብር ኣሎ። ቅልውላው ሓውሲ ደሴት ኮርያ መሊሱ ክኸርር ከም ዝኽእል ተኣሚቱ። ኤውሮጳዊ ሕብረት ትፋእ በከልቲ ጋዝ ንምጉዳል ዘውፅኦ እማመ ክሰምር ከም ዘይክእል ተሓቢሩ። ኣብ ፊሊፒንስ ዝተኸሰተ 6.4 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። ነዚ ሰዓት ዜና ብይዛዘም ምስ ተረፍ መደባት ኤር ቲቪ ንሓድገኩም። ብወገና